ደቂ ኤረይ ሽኮሪናታት፣ ከመይ ቀኒኹም? ጽቡቕ ቀኒኹም ክትኮኑ ተስፋ ገብር ማለት እዩ። ሎም መዓልቲ ሞኒካዊት ሻዕብያዊት መልእኽቲ ኣለኒ ማለት እዩ። መልእኽተይ ከዓኒ ርሑስ ቅንያት በዓል ናጽነት ይግበረልና እሞኒ፣ ጎኑ ጎኑ ከዓ ነዚ በዓል ናጽነት ዝምልከት ዘረባ ኣላትኒ ማለት እዩ። ደቂ ኤረይ ሽኮሪናታት ዘይርስዖ ኣነሲ 24 ጉንበት ክኸውን ከሎስ ወያነሲ እዋጋኣና ነይረን ማለት እዩ። ሕጂ ጸላእትና ኣብዚ ቅንያት በዓል ናጽነትና ማለት እዩ፣ ጎኒ ጎኒ ንሕና ክንሕጎስ ክንዳሎ ከለና እሳተን ከዓ ሽርሕታት ውዲት ገይረን ገለ ከሕርቃና ገለ ስለ ዝፍትና በዛ ኣጋጣሚ እዚ ሸለል ክትእዝዝሎም ኣለኩም። ንሕና ጉዳይ ናጽነትና ጥራይ በዓልና ጥራይ ክንገብር ኣለና። እልፊ ክላባት መጺኦም ናይ ዝነብሑ ገለ ክትግደስሎም የብልኩምን፣ ክትምልስሎም የብልኩምን። ደቂ ኤረይ ሽኮሪናታት ንሕና በዓልና ክነብዕል ኣለና ማለት እዩ። ስለዚ ኣይትተሃመሉ ክብለኩም እየ መፅእ ዘለኹ። ብምቕጻል ማለት እዩ፣ ብምቕጻል ሞኒካዊት ሻዕብያዊት ዘረባ ኣለዋ ማለት እዩ። ነዞም ብውሽጢ እንዳመፀኹም መትከለይ ክተቐይሩ ንትፍትኑ ሰባት ማለት እዩ። ዋ እሞ ይፈለጥኩምንን ኣለኹም ማለት እዩ። ኣነ ብገንዘብ መትከለይ ኣይቅይርኒ። ክንድዚ ገንዘብ ክንበኪና ከምዚ ስርሕልና፣ ክንድዚ ገንዘብ ክንበኪና ከምዚ በልልና። ዋ ሞኒካዊት ህግደፋዊት እየ እንዳበልኩም ስ ክንደይ ክትደፍሩ ኢኹም? ድፍረት እዚ። ኣነ ብገንዘብ መትከለይ ኣይቅይርን እየ። ኣርባዕተ ነጥቢ። ኣነ ሕድሪ ኣለኒ፣ ሕድሪ ጀጋኑ ስዋኣት ኣለኒ፣ ማሕላኽ ኣለኒ። ኣነ ብገንዘብ ህዝበይን ሃገረይን መንግስተይን ነቨር ኣይክሕድኒ። ስለዚ ኣይትድከሙ ሽኮሪናታት። ኦኬ ዶ? ካልኣይ መዓልቲ እዚኣ ከይትደግምዋ። እዚኣ ንሞኒካዊት ህግደፋዊት ኣብ ሞኒካዊት ኣይትሰርሕን እያ። እዚኣ ካልእ ሰብ ኢኹም ትደልዩ ኢላ፣ ሰብ ድለዩ ኢላ። ኦኬ ዶ ደቂ ኤረይ ሽኮሪናታት? ከምዚኣ ክብል ፈቱ ማለት እዩ። ሳልሳይ ከ እንታይ ክብል ደልየ? ዋይ ናይ ሕሜክሰይ፣ ናይ ሕሜክስ ከመይ ዲኹም ከይፍኩምኒ? ሕብን ኢለ ይባእኹም በቃ። ብፍላይ ሓደ ቆልዓ ዝገጠማ ግጥሚ ሓሰይ የቐንየልና። እቶም ሰለስተ ዲኹም ኣርባዕተ ብዙሕኹም ካይዝከረኩም ነ ሰለስተ ዲኹም ኣርባዕተ ኮይንኩም ከዓ ሓድነት ኤርትራ ኣብተን ትሽዓተ ብሄራት ሽዱሽተ ዞባታት ኢልኩም ትምህሩ ነበርኩም። እዋይ ናይ ሕሜክሰይ ኣኸይፍኩምኒ። ማራ እንደ ድሰግእ ነይረ ብኣኹም እልፊ ዓፈርቲ ክዓፍሩ ከለዉ ሲ ሓንጎልኩም ከየባላሽኹም ፈርሕ ነይረ እሞ ተሓቢነ። ህዝቢ ኤርትራ ተሓቢኑ ብኣኹም ባቃ ሕብን ኢልና። ምክንያቱ ከመይ ድዩ እስኹም ኢኹም ተረከብቲ ሃገር ፅባሕ ንጎኖ። ስለዚ እስኻትኩም ከምዚኣ ክትቅፅልዋ ኣለኩም። ኣብታ ቲክቶክ ድያ ኣብታ ፌስቡክ ድያ ናይ ደቂ ኤረይ ሽኮሪናት ናይ ሕሜክሰይ ከምዚኣ ሓድነት ኤርትራ እንዳሰበኽና ኩላትና ማለት እዩ ተሓባቢርና ጸላኢና ጥዋዕ ከነብሎ ኢና። ስለዚ ርሑስ ቅንያት በዓል ናጽነት ይግበረልና ደቂ ኤረይ ሽኮሪናታት። ሞኒካዊ ሻዕብያዊት ክትፈትወኩም መዓት እያ። ነዞም ዝዛረቡ ዘለኹ ነቶም ኤርትራ ነጻነት ኣለዋ ድያ ገለ ገለ ትብሉ እልፊ ልሕቲት ንልሕቲት ንኣኹም ኣይምልከትኒ እዚ። ኣነ ዝዛረቡ ዘለኹ ነቶም ነጻነት ኤርትራ ዝኣምኑ ናይ ሓሳብ ፍልልይ ዘለዎም ኣሕዋትና ሽኮሪናታት ኣለዉ። ንሕና ከዓ ህግደፋውያን ከዓ ኣለና። ተሰማሚዕና ኢና ንሓልፎ። ኦኬ ደቂ ኤረይ ሽኮሪናታት፣ ኩሉ ግዜ ኣነ ክዛረባ ዝደሊ ማለት እዩ። ናይ ሓሳብ ፍልልይ ዘለና ንኹን ገለ ንኹን ነቶም ሓተላ ገዲፍካ እቶም ብሓንቲ ኤርትራ ትዝምሩ ክንሰማማዕ ኣለና። ደሓን ሕጂ እሞ እዚ ኮርያ ከዓ ሕለፈልና እሞ ኮፍ ኢልና ካብ ጣውላና ኮይንና ክንረዳዳ ኢና። ኦኬ ዶ? ወይ ንስኹም ክትእትዉ ናብቲ ናትኩም ወይ ንሕና ክስታይ ክንገብረኩም ደቂ ኤረይ ሽኮሪናታት። ኣብ ልብኹም እኳ የለን ደም ጽልኣት ናይ ህዝቢ የብልኩም ገለ የብልኩም። እስኹም ትደልይዎ ለውጢ ኢኹም ትደልዩ። ለውጢ ከዓ ክኸውን እዩ፣ ተጸበዩ ጥራይ። ምክንያቱ እዚ 27 ዓመት ሲ ኣበይ ነርና? ወያነ ብዘበገስዎስ ኣብ ሽግርን መከራን ኢና ነርና ኤርትራውያን። ስለዚ ለውጢ ካብ ሕጂ እዩ ድጅምር እሞ ደቂ ኤረይ ሽኮሪናታት ኣነ ክፈትወኩም መዓት እየ። ማራ እየ ዘፍቅረኩም ሞኒካዊት ሻዕብያዊት ሓሰይ እናበልኩ በዚ ዘረባይ ከፋንወኩም። ግን ሓንቲ ደርፊ ከዓ ከስምዓኩም እየ እንታይ ከይብለኩም ደቂ ኤረይ ሽኮሪናታት። እዚኣ ደርፊ እዚኣ ጋቢዘኩም ኣለኹ። ኦኬ ዶ? እምባሕ በሉ። ኣንታ ህዝቢ።